በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ መላእ ዓለም ኮንኩም ነዚ ድምፂ ዝትሰምዑ ነዚ ምስሊ ዝትሪኡ ነዚ መንፈሳዊ ቻነል ኣረጋዊ ዩቲዩብ እትከታተሉ ፍጹም ሰላም ናይ ክርስቶስ ኣምላኽና ሰላም ንዓኻትኩም ይኹን። ከመይ ትኾኑ? ከመይ ኣለኹም? አሜን። ቅዱስ ዘለዓለማዊ ያው እግዚአብሔር አምላኽና ክሳብ ዛ ሰዓት እዚያ ብህይወትን ብጥዕናን ስለዝሓልወና ክብሪ ምስጋናን ንልዑል ስሙ ይኹን። ንጽሕተ ንጹሃን ቅድስተ ቅዱሳን ቅድስት ድንግል ማርያም ክብርን ምስጋናን ይብጽሕያ። ብሓፈሻ ኩሎም ርያን እግዚአብሔር በረኸቶምን ረድኤቶምን ኣይፈለየና። ሎሙ ድማ ከም ፍቃድ እግዚአብሔር አምላኽና ናይዚ ሒዝናዮ ዘለና ሰሙነ ሕማማት ናይ ዕለተ ሰሉስ ስያምን ትሕዝቶን ክንምልከት ኢና። ነዚ መልእኽቲ ኩላትኩም ሰሚዕኹም ፈተውትኩም ናብ ማሕዘትኩም ሸር ክትገብርዎ ብትሕትና ይሓትት። ናይ ዕለተ ሰሉስ ስያመ መዓልቲ ሕቶ ናይ ትምህርቲ መዓልቲ ትበሃል። ናይ ሰሉስ ስያመ መዓልቲ ሕቶ ወይ ከዓ ናይ ትምህርቲ መዓልቲ በሃል። ንምንታይ እዩ ናይ ሕቶ መዓልቲ ወይ ከዓ ናይ ትምህርቲ መዓልቲ ተባሂላ ተሰይማ? እንድሕር ዳኢልና መድኃኔ ዓለም ኢየሱስ ክርስቶስ በዚ በዕለተ ሰሉስ ካብቶም ዝመሃረሎም ብስፍሕ ዝበለ ዝመሃረላ ዕለት ስለ ዝኾነት እያ። ንሱ ጥራይ ኣይኮነን ዕለተ ሰሉስ ዝመሃሮ ትምህርቲ ናይ መወዳእታ ትምህርቲ ከም ዝኾነ እዩ ዝነገር። ስለዚ በዚ መዓልቲ ናይ ትምህርቲ ተባሂላ ትግለጽ እያ። ካልእ መዓልቲ ሕቶ ዝተባሃለትሉ ከምቲ ኣብ ናይ ሰኑይ ስያመ ዝረኣናዮ አንጾሆተ ቤተ መቅደስ ከም ዝፈጸመ ተመልኪትና ነርና። በዕለተ ሰኑይ አንጾሆተ ቤተ መቅደስ ክፍጽም ከሎ መጀመርታ ነቶም ኣብኡ ዝነበሩ እንስሳታት ወርቂ፣ ብሩር፣ ካልእ ንንግዲ ዝጥቀምሎም ዝነበሩ ንዖም ይፋሕ ኣቢሉ በቲንዎም። ድሓር ግን እቶም ኣብኡ ዝነበሩ ኩሎም በቲ ዝገብሮ ዝነበረ ተጣዒሶም ንስሓ ንኽኣትዉ እዩ እቲ ናይ ክርስቶስ ዕላማ ዝነበረ። በቶም ካብ ስነ ፍጥረት ተምሃሩ ከም ዝብል ቅዱስ ቃሉ ብኦም ዝጀመረ ኢሎም ናብ ልቦም ንኽምለሱ ንስሓ ንኽኣትዉ እዩ ነይሩ። ግን ንሶም ልቦም ኣደንዲኖም ንምምላስ ኣዝዮም ርሒቆም ንክርስቶስ ንምቕባል ኣዝዮም ርሒቆም ስለ ዝነበሩ ብትዕቢት ዝተወጠሩ ስለ ዝነበሩ በዚ ዕለተ ሰሉስ መጺኦም ንመድኃኔ ዓለም ኢየሱስ ክርስቶስ ጸሓፍትን ፈሪሳውያንን ከምዚ ኢሎም ሓቲቶሞ በመባይተ መኑ ትገብር ዘንተ፣ ነዚ ነገር እዚ ብናይ መን ስልጣን ኢኻ ትገብር ዘለኻ ኢሎም ሓቲቶሞ። ነቲ ኣብ ቤተ መቅደስ ዝገብሮ ዝነበረ ንዖም ስለ ዝገሰጾም ስለ ዘዋረዶም ቤተይ ቤት ጸሎት እዩ ንስኻትኩም ናይ ሰራቕ ጠንቋይ ሓላሉን ገበርክምዋ ኢሉ ስለ ዝገሰጾም ነዚ ነገር እዚ ከምዚ ትብለና ዘለኻ ከምዚ ዝኩሉ ትገብሮ ዘለኻ መን ስልጣን ሂበካ ብምባል ኣክንዲ ምምላስ ብትዕቢት ኮይኖም ንክርስቶስ ሓቲቶሞ። እምበር ተመልከቱ፣ ዝሓትዎ ዘለዉ ንኽፈልጡ ይኮንን፣ ንኽርዱ ይኮንን፣ ንኽምለሱ ይኮንን፣ ብትዕቢት ኮይኖም እዮም ዝሓትዎ ዘለዉ ሕቶም ዘቕርብዎ ዘለዉ። ነዚዩ መድኃኔ ዓለም ኢየሱስ ክርስቶስ ልቦም ስለ ዝፈልጥ እቲ ዘቕርብዎ ዘለዉ ሕቶ ካብ ምንታይ ተበጊሶም ይሓቱ ከም ዘለዉ ስለ ዝተረድአ መልሲ ይሃቦምን ሕቶ ያቕሪበሎም። ተመልከቱ እምበር ንዝሓተትዎ መልሲ ይኮነን ይቦም ሕቶ እዩ መሊሱሎም። እንታይ ኢልዎም? እማይቴ ውእቱ ጥምቀቱ ለዮሃንስ፣ ናይ ዮሃንስ ጥምቀት ካበያ እስኪ ዝመልሱለይ እዚ ተመሊስኩም ለይ ኣነ ድማ ብናይ መን ስልጣን ነዚ ይገብር ከም ዘለኹ ክነግረልኩም ወይ ከዓ ክምልሰልኩም ኢልዎም። ንሳቶም ግን ልቦም ዝደንደነ ክፉኣት ትዕቢተኛታት ስለ ዝነበሩ ጸሓፍትን ፈሪሳውያን ካብኡ ግልል ኢሎም ካብ ሰማይ እያ እንተበልናዮ ከመይ ደኣ ዘይኣመንኩምዎ ክብለና እዩ፣ ካብ ምድሪ እያ እንተበልናዮ ድማ እዚ ኩሉ ህዝቢ ንዮሃንስ ከም ነቢይ ተቐቢልዎ እዩ፣ ስለዚ ኣብ ልዕሌና ክትንስዮም ክላዕሉ እዮም። እዚ ዝተኣንኮ ዘላትና ኣማራፅ ካብ መን ምዃና ኣይንፈልጥን ኢና እንድዒ ያ ዘላታ መልስና ብምባል ናብ ክርስቶስ መጺኦም ካበይ ከም ዝኾነት ኣይንፈልጥን ኢና እንድዒ ኢሎም በሉ ኣነ እውን ብናይ ስልጣን ነዚ ይገብር ከም ዘለኹ ኣይነግረኩምኒ ኢሉ ዝሓተትዎ ከይተመለሰሎም ብሕቶ ሕቶ ዝተመለሰሉ ዕለት እዩ። ነዚ እምበር መዓልቲ ሕቶ ዝበሃል መልሲ ዘይተዋህቦ ሕቶ ስለ ዝኾነ ንሶም ሓቲቶሞ ክርስቶስ ተመሊሱ ሓቲትዎ ከይተመለሰ ኸይዶም። ንምንታይ ክርስቶስ ዘይመለሰሎም እንድሕር ዳኢልና ከም ተቐዲመ ዝበልኮ ብትዕቢት ስለ ዝሓትትዎ። ካልእ በዚ ዕለት ዝተመሳሳሊ ዝተሓተተ ካልእ ሕቶ ኣሎ፣ መልሲ ዝረኸበ ሕቶ ማለት ሰዱቃውያን ኩላትና ከም እንፈልጦ ትንሣኤ ሙታን ኣይኣምኑን እዩ። ስለ ትንሣኤ ሙታን ክምህር እንከሎ
መድኃኔ ዓለም ኢየሱስ ክርስቶስ ንሶም ቀሪቦም ከምዚ ኢሎም ሓቲቶሞ ነይሮም ሓደ ሰብ ተመርዒው ግን ምስ ተመርዓው ከይወለደ መይቱ ሰበይቱ ገዲፍዋ መይቱ ሓው ውሉድ ከትርፍ ስለ ዝደለየ እንደገና ተመርዒዋ ንሱ እውን መይቱ ሳልሳይ ተመርዒው ንሱ እውን መይቱ ከምኡ ኢላ ክሳብ 7 በፂሓ ሸውዓተ እዮም ከዓ መይቶም ከምቲ ትብሎ ዘለኻ እንድሕር ደኣ ኮይኑ ወዲ ሰብ ትንሣኤ ሙታን እንድሕር ደኣ ሃልይዎ ወይ ከዓ ክትንስእ እንድሕር ደኣ ኮይኑ ምስ ተንስአት ዳሕራይሲ ንመንኦም እያ ክትከውን እዛ ሰበይቲ እዚኣ ነቲ ቀዳማይ ዝተመርዓዋ ድያ ክትከውን ነቲ ካልኣይ ድያ ክትከውን ነቲ ሳልሳይ ድያ ክትከውን ወይ ንሸውዓይ ድያ ክትከውን ንመንኦም እያ ክትከውን ወይ ንኩሎም እያ ክትከውን ንመንኦም እያ ክትከውን ኢሎም ሓቲቶሞ ናይዚኦም ሕቶም እምበር ተመልከቱ ብትዕቢት ኣይኮነን ትንሣኤ ሙታን ስለዚኦም ከመይ እዩ ኢሎም እዮም ንኽፈልጥ እዮም ዝሓቱ ልክዕ ኒቆዲሞስ ከም ዝሓተቶ ከመይ ማለት ዳ እዚ እንዳበለ ኣብ ወንጌል ዮሐንስ ምዕራፍ 3 ዘሎ ማለት እዚኣቶም ከዓ ንኽፈልጥ እዮም ሓቲቶም ክርስቶስ ሽዑ ንዖም ብዝርድኦም ቀስ ገይሩ እዩ መሊሱሎም ሕቶ ይኮነን ሂቦ መልሲ ይብዎ ስለ ትንሣኤ ሙታን ነይሩ እንሆ ድሓር ወዲ ሰብ ትንሣኤ ሙታን ምስ ተንስአ ከም መላእክቲ ዳእምበር ከምዘይ ምርዖ ከምዘይ ወልድ ናብሩ ህይወቱ ከም መላእክቲ ከም ዝኾነ ንምስጋና ጥራይ ብምስጋና ጥራይ ከም ዝኾነ ህይወቱ ከም ናይ መላእክቲ ህይወት ምዃኑ መሊሱሎም ምውላድን ምምርዓውን ምውላድን ሰብኣይ ሰበይቲ ዝበሃል ነገር ከምዘየለ ህይወቶም ናብሮኦም ከም መላእክቲ ከም ዝኾነ ምስጋና ጥራይ ከም ዝኾነ መሊሱሎም ማለት ኣረዲዎ እምበር ተመልከቱ ኣብቲ ናይ መጀመርታ ብትዕቢት ስለ ዝነበረ ሕቶም ከይተመለሰ ሕቶ ሒዞም እዮም ከይዶም ሰዱቃውያን ግን ነዚ ብትሕትና ስለ ዝሓተትዎ መልሲ ረኺቦምሉ ተመሊሱሎም ማለት እዩ እምበር ተመልከቱ መዓልቲ ትምህርቲ ዝተባሃለሉን ሓደ ነዚኦም ብሕቶ ከይዱ ነዚኦም ግን ሕቶ ሓቲቶም መልሲ ተመሊሱሎም ማለት እዩ መልሲ ተመሊሱሎም ብትሕትና ንኽፈልጡ ንኽኣምኑ ንኽርዱ ስለ ዝሓተቱ ግቡእ ትምህርቲ ሂቡ ብትሕትና መሊሱሎም ማለት እዩ እምበር ካብዚ ናይ ዕለተ ሰሉስ እንመሃሮ እንርድኦ እንታይ እንድሕር ዳ ኢልና መድኃኔ ዓለም ኢየሱስ ክርስቶስ ብዝተፈላለየ መንገዲ ምሂር እዩ ነታ ሳምራዊት ኣብ ሩባ በቐትሪ ምሂርዋ እዩ ሕቶ ክትሓቶ ከላ እውን ቀስ እንዳበለ እንዳመለሰ ኣረዲእዋ እዩ ክሳብ ንሱ ክርስቶስ ምዃኑ እትርዳእን ዝገልጸላን ማለት ቀስ እንዳበለ ኒቆዲሞስ እውን ከምቲ ዓንተ ወይ ዝበልኮ ሕቶ እንዳሓተተ ጎይታ እንዳመለሰ ቀስ እንዳበለ መሊሱሉ እዩ ምክንያቱ ኒቆዲሞስ ዝሓቶ ዝነበረ ብትዕቢት ኣይኮነን ንኽፈልጥ ንኽርዳእ እዩ ነቲ ብለይቲ ዝተማሃሩ ከዓ በቐትሪ ነብሮ ወይ ከዓ ክሰብኮ ከሎ ኢና እንምልከት እታ ሳምራዊት ሰበይቲ ከዓ ልክዕኹም ከይዳ ኩሉ ዝገበርኮ ዝነገረኒ ኢላ ስለ ክርስቶስ ከይዳ ከም ዝመስከረት እቲ ታሪክ ዝነግረን በዚ ናይ ሎሚ ዓንቲ ዕለት እንመሃሮ እንታይ እንድሕር ዳ ኢልና ክርስቶስ ዝመሃሮ ትምህርቲ ኣብ ሂወትና ኣምፂና ኢና ክንፍትሾ ዘለና ወይ ከዓ ናብ ሂወትና ኣምፂና ኢና ክንሪኦ ዘለና ንዖም ከምዚ ምሂርዎም ከምዚ ኢልዎም ጥራይ ዘይኮነ ነታ ሳምራዊ ዝተዛረባ እታ ሳምራዊ ኣነኤ ኢልና ክንቅበል ክንክእል ኣለና ኣነኤ ብምባል ነቲ ክርስቶስ ዝምህረና ዘሎ ሂዲ ኢልና ክንቅበሉ ይግባአና ልክዕ ከም ኒቆዲሞስ በይኑ ብቡሑት ብለይቲ ከም ዝመሃር ዝነበረ ንሕና ከዓ ከም ኒቆዲሞስ ኮይና ክንመሃር እዩ ዝግባአና ልክዕ ከም ሃዋርያት ልክዕ ከምቶም 120 ቤተሰብ ነቲ ናይ ክርስቶስ ዝኾነ ወንጌል ክንመሃሮ ኣብ ልብና ክንሕድሮ ይግባአና ብዙሓት መጽሓፍቲ ናይ ቤተ ክርስቲያንና ኣለዉ እዮም ስለ ክርስቶስ ዝምህሩና ዝሰብኩና ግን ርእሲ ዝኾነ ናይ ኩሉ ቁልፍ ዝኾነ ግን መጽሓፍ ቅዱስ ናይ ክርስቶስ ቅዱስ ወንጌል ህይወት ዝኾነ ዝጽግን መድኃኒት ዝኾነ ብስራት ናይ ህይወትና ዝኾነ ሰላም ናይ ህይወትና ዝኾነ ቅዱስ ወንጌል ናይ ኢየሱስ ክርስቶስ መጀመርታ ቅዱስ ወንጌሉ ክንመሃር ክንርዳእ ይግባአና በዚ ዕለት እዚ በዕለተ ሰሉስ ክርስቶስ ዝመሃሮ ትምህርቲ ኣብ ህይወትና ኣምፂና ክንፈርየሉ ይግባአና ማለት እዩ ካልእ ሕቶታት ከነቐርብ ከለና ብማሕበር ይኹን ብውልቂ ይኹን ብዝተፈላለየ መንገዲ ናብ ክርስቶስ ናብ እግዚአብሔር ኣምላኽና ሕቶ ከነቐርብ ከለና ብኸመይ ኢና ከነቕርቦ ዘለና ዝብል እንመሃሮ ናይ ዝሎሚ ዕለት እዩ እቶም ጸሓፍትን ፈሪሳውያን ብትዕቢት ስለ ሕቶም ዘቕረቡ መልሲ ይረኸቡሉ نحن ونلكحهم بتعبيت النحدا إن حتى تهلينا إن دليل كل نجار بمحاور يكون بقولك يكون أبجزء صلوات يكون أبستفعل لأن حتى حتى بتعبيت النحدا أخوين زي كمل لسلنا بتحتنا النحدا حتى قريبنا جن كم توم صدق أوين نحناون كمل لسلنا خير سلزي حتى تات إن حتى نجزيابير أملاخنا بتحتنا خوون كم زلوا كاب على تسولوس إن مهارو نجاري مالتي قال
ኣብ ግዜ ጸሎት ብዙሕ ነገር ሓቲትና ዘይክምለሰልና ይኽእል ሓቲትና ብትሕትና ሓቲትና ዘይክምለሰልና ይኽእል እዚ ኸዓኒ ዘይተመለሰልና እግዚአብሔር አምላክ ብትዕቢት ስለ ዝሓተትናዮ ዘይኮነ ንዓና ዘይጠቅም ክኸውን ስለ ዝኽእል መቸም ደቂ ሰባት ይጠቅመና ኢልና ንሓስቦ ዳይና ንልምን እምበር ይጎዳእናን ይጠቅመና ኣይንፈልጥን ኢና እግዚአብሔር ግን ካባና ንላዕሊ ንዓና ዝጠቅመናን ዝጎዳእናን ይፈልጥ ስለ ዝኾነ እንድሕር ዳ ዘይጠቅመና ተኮይኑ ኣይበናን እንድሕር ዳ ዝጠቅመና ተኮይኑ ደቂ ሰባት ብታወኽ ስለ ንደልዮ ንኹሉ ነገር ትዕግስቲ ምሂሩ ደንጊው ነቲ ዝለመናይ ነገር ክበና ይኽእል እዩ ተዘይብና ግን ክንጠራጠር ስለ ዘይጠቅመና ስለ ዝጎዳእና እዩ ዝሃበና ማለት እዩ ስለዚ ካብ ዕለተ ሰሉስ እንመሃሮ እዚኡ ማለት እዩ ሕቶና ብትሕትና ክነቅርብ ከም ዘለና ናይ ክርስቶስ ቅዱስ ወንጌል እውን ብትሕትና ኮይና ክንመሃር ከም ዘለና ልብ ልድያ ዝኸፈትካ ልበይ ክፈተለይ ብምባል ቃሉ ንክንሰምዕ 30-60 ዓመት ክንፈሪ እግዚአብሔር ክረዳአና እግዚአብሔር አምላኽና እንዳለመና ብትሕትና ኮይና ቃሉ ክንመሃርን ክንሰምዕን ከም ዘለና ናይ ዕለተ ሰሉስ እትነግረና ዕለት እያ ማለት እዩ መዓልቲ ሕቶ ትምህርቲ ዝተባህለትሉ ነዚኡ ማለት እዩ ነዚ መልእኽቲ ናብ ኩሉ ክበፅሕ ሼር ገበሩ ብሰላም ናብ ብርሃነ ትንሣኤ ይብፅሐና ወስብሐት ለእግዚአብሔር